ብስሚላህ ወሰላቱ ወሰላም ዓላ ረሱሉላህ። ሰላሙ ዓለይኩም ወራህመቱላህ ወበረካቱ። ሰላም ሰላም ኣሕዋትን ኣሓትን። ኦኬ፣ ንቕጽል ኢና ዘለና ማለት እዩ። ሕጂ ኦዶቢ ማይክሮሶፍት ኤክሰል ወዲእና፣ ኦዶቢ PDF፣ ኦዶቢ PDF ድማ ንርኣዮ እንታይ ከም ምዃኑ። ኦኬ፣ ሕጂ ኦዶቢ PDF ንምንታይ ኢና ክንጥቀመሉ? ኦዶቢ PDF እዚ ካብቲ ዘገድስ ማለት እዩ። ሕጂ ከምዚ ማይክሮሶፍት ወርድን ኤክሰልን ምን ሽሙ ዝገበርናዮ ዝረኣናዮ ኣገዳሲ ስለ ዝኾነ ማለት እዩ። እቲ ማይክሮሶፍት ወርድ ዳርጋ ኣብ ኩሉ ስራሕ ኢኻ ትጥቀመሉ፣ ወይ ድማ ንትምህርቲ ድልዮ ሰብ ወይ ድማ ንተምሃሮ፣ ንንኣሽቱ ቆልዑት ዳርጋ ኩሉ ይጥቀመሉ። እቲ ኤክሰል እውን ከምኡ ጥቀመሉ። ሕጂ ሳልሳይ ድማ ኦዶቢ ማለት እዩ። ኦዶቢ ወይ ድማ PDF፣ PDF ሕጂ እቲ ምንሹ ማለት እዩ። ኦዶቢ እታ ሸሪካ እያ። እቲ PDF ድማ ብዙሓት ካምፓኒ ገብሮ እዮም እቲ PDF ማለት እዩ። ንምንታይ PDF ንጥቀም? PDF ንጥቀመሉ ምኽንያት ኔለ ኣብዚ ጌርና ኣለና። እቲ ምኽንያቱ፣ እቲ ጥቕሙ፣ ንምንታይ PDF ንጥቀም? PDF ድማ ጠብዓን ፋይል እዩ። ልክዕ ከም በዓል ማይክሮሶፍት ወርድ፣ ከም በዓል ኤክሰል ፋይል ዓይነት እዩ። ግን እንታይ እቲ ጥቕሙ ፍልይ ዝበለ ካብኡ እንታይ እዩ ዝፈልዮ? ተቐባልነት፣ ብዙሕ ተቐባልነት ኣለዎ። ሓደ ማለት ሲ ኣብ ኩሉ ሰርሕ፣ ብኢንተርነት ተኸፊትካ የሰርሓልካ፣ ብቴሌፎንካ ሰርሓልካ። ሕጂ እቲ PDF ጠብዓን እንታይ እዩ? ዝኾነ ዶኩሜንት እንታይ እዩ፣ እታ PDF እንታይ ማለት እያ? ፖርታብል ዶኩመንት ፎርማት እንታይ ማለት እዩ ከዓ? ብቐሊሉ ተንቀሳቐሶ ዶኩሜንት ማለት እዩ። ሕጂ ንምንታይ ኢኻ ትጥቀመሉ ዘለኻ? ንሱ ድማ ዝኾነ ዶኩሜንት ክትሰድድ ደሊኻ ሕጂ ንሓደ ሰብ፣ ሕጂ ብኣብነት ማይክሮሶፍት ኤክሰል ፅሒፍካዮ ኣለኻ። ኤክሰል እንድሕር ፅሒፍካዮ፣ እንድሕር ከምታ ዘላታ እንድሕር ሰዲድካሉ፣ እቲ ሰብ እቲ ይምኪን ክሪኦ ይክእልን። እታ ፕሮግራም ክትህልዎ ኣለዋ ኣብ ቴሌፎኑ፣ ኣብ ኩሉስ ክንብቦ ኣብ ፍልይ ዝበለ ቦታ ጥራሕ ይኸፍቶ ዝኽእል። እዛ PDF ሽዑ እንታይ ትገብራ? ክንድኡ እታ ኤክሰል PDF ቀይርካ ትምሰለትካሉ ብዝኾነ ከፍታ ማለት እዩ። ብቴሌፎኑ ክሪኣ ክእል፣ ብምሽሙ እሱ እዩ ብዙሕ ተቐባልነት ዘለዎ፣ ኣብ ኩሉ ክትሰርሕ ማለት እያ። እዚኣ እታ ቀዳመይቲ። ካልኣይቲ ድማ ፎርማት ፕሪዘርቭድ። እዚ ኸ እንታይ ማለት እዩ? መልክዕ ድማ ከም ዘለዎ ከይድ ማለት እዩ። ከይተቀየረ እቲ ዶኩሜንት፣ ስእሊ እንድሕር ኮይኑ ከም ስእሊ ልክዕ ከደልካ። ሕጂ ንኩሉ ነገር ሕዘልካ ድማ ብሓንሳእ። ሕጂ ዶኩሜንት ገሊኡ ምሽ ኣለዎ፣ ስእሊ ኣለዎ፣ ምሽሙ ኣለዎ፣ ግራፍ ኣለዎ፣ ፅሕፈት ኣለዎ። ፅሕፈት ድማ በብዓይነቱ ፅሕፈታት ኣለዎ። እሱ ልክዕ ከምዛ ዘለዋ ከምዛ ስእሊ ገይሩ ሰደልካ ማለት እዩ። ነታ ኩላ ዶኩሜንት ሲ ይምኪን 10 ትኹን 20፣ 30፣ 40፣ 50 ከም ዘለዋ ትሰደልካ ማለት እዩ። ታሽሚ ይገብርን ኣይቅየርን። ብካልእ ተሰዲድካዮ ግን ክቅየር ይኽእል እዩ። ሕጂ ንኣብነት ማይክሮሶፍት ወርድ ጌርካ እንድሕር ሰዲድካሉ እቲ ሰብ ተዘይብሉ እታ ፕሮግራም ከምቲ ዘለዎ ክሪኦ ይክእልን እዩ እቲ ሰብ። ምክንያቱ እታ ፕሮግራም ናቱ ስለ ዘይትሕመሎ ቀያይራ እያ ክትርእዮ ማለት እዩ። ኦኬ፣ እዚኣ እታ ካልኣይቲ ማለት እዩ። እዚኣ ፎርማት ፕሪዘርቭድ፣ መልክዕ ከም ዘለዎ ይኸይድ ማለት እዩ ዶኩሜንት ናትካ። ሳልሳይ ድማ እቲ ፋይል ዓብ እንድሕር ነይሩ ማለት ሲ እንድሕር ዳውንሎድ ንክትገብሮን ሴቭ ንክትገብሮን ኣብ ኮምፒውተርካ ማለት እዩ። ዓብ እንድሕር ነይሩ ኣብ PDF ምስ ቀየርካ ይንኢሽ ማለት እዩ። ከምኡ ኣለዎም፣ ቴክኖሎጂ ኣለዎም፣ መንኣሲ ነቲ ፋይል ንእሽተይ ንክትሰዶ ሲ ብዙሕ ምንሽም ይወስድን ማለት እዩ። ብዙሕ ኢንተርነት ኣይወስድን ወምንሽም ይወስድን ድማ፣ እዚ ቦታ ይወስደልካን። ምንሽሙ ድማ ቀፂልና ድማ ጥቕሚ እዚኣ ብፓስወርድ ተሓለወ ድማ፣ ፓስወርድ ፕሮቴክትድ፣ ብፓስወርድ ተሓለወ ድማ ነቲ ዶኩሜንት ንባዕሉ እንድሕር ክቕይሮ ዘይደሊኻዮ እቲ ሰብ ፓስወርድ ተእትወሉ ትኽእል ኢኻ። ሕጂ ፓስወርድ እቲ ዩዝ ሰብ ጥራሕ እዩ ክሪኦ ዝኽእል እቲ ዶኩሜንት፣ ካልእ ሰብ ከይሪኦ ምንትን። ሕጂ እንታይ ትገብር? ብኢሜይል ጌርካ ትስደሉ እታ ዶኩሜንት። ኢሜይል ዝኾነ ሰብ ክኣትዎ ክእል እዩ ምሽ? እቲ ሰብ እንድሕር ኣትዮሞ፣ እቲ ኢሜይሉ እንድሕር ኣትዮሞ እቲ ዶኩሜንት ክርእይዎ ይኽእሉ ማለት እዩ። እንድሕር ምስታ ኢሜይል ኣይትስደሉን ኢኻ እታ ፓስወርድ። እታ ፓስወርድ እንታይ ትገብረሉ? ብቴክስት ጌርካ ትሰደሉ፣ ብቴሌፎን ጌርካ ጥራሕ ትሰደሉ። ወላ ዝኾነ ሰብ ይኽፈቶ እምበር እታ ኢሜይል ናቱ ወላ እታ ዶኩሜንት ድማ ወላ ዝኾነ ሰብ ይርከባ እምበር ፓስወርድ ተዘይብሎም ክርእይዎ ኣይክእሉን እዮም። ብሕልፊ ድማ ገሊኡ ምሻሎ ሰብ ክርእዮ ዘይደልዮ ገለ ናይ ገለ ዝኾነ። ኦኬ፣ ፓስወርድ ተሓለወ። እዚ ኩሉ ጥቕምታት ናይ እቲ PDF ማለት እዩ። ንምንታይ ኢና PDF ንጥቀመሉ? ሕጂ ምስ በዓል ካልእ እንድሕር ኮይኑ፣ ኤክሰል እንድሕር ኮይኑ የብሉን። ከምታ ዝሰደድካሉ እዩ ሰብ ክሪኣ፣ ክቕይሮ ክእል እቲ ዶኩሜንት ዋላ ማይክሮሶፍት ወርድ እንድሕር ኮይኑ። እዚኣ ድማ ምስ ኩሉ ኦፕሬቲንግ ሲስተም ይሰርሕ። እዚኣ ጥቕሙ ድማ ምስ ኩሉ፣ ሕጂ በዓል ማይክሮሶፍት ወርድ፣ ኤክሰል ምስ ኩሉ ይኮነን ዝሰርሓልካ፣ ኣብ ካልእ ትኸፍቶ ኣይሰርሕን እዩ። እዚ ግን ምስ ኩሉ ይሰርሕ ማለት እዩ። ኦኬ፣ ኦፕሬቲንግ ሲስተም ድማ ጠብዓን ርኢናዮ ነርና ኣብቲ ዝሓለፈ ቪድዮ እንታይ ከም ምዃኑ። ቀፂልና ኣብዚኣ ድማ ብብራውዘር ይኽፈት። ብራውዘር ከዓ በዓል ኢንተርኔት ኤክስፕሎረር፣ ሕጂ ኣብ ዝመፅእ ዘሎ ኔክስት ክንኣትዎ ኢና፣ እቲ ብራውዘር ክንኣትዎ ኢና እንታይ ከም ምዃኑ። ብኩሉ ክፈተልካ፣ ብዙሕ ዓይነት ብራውዘር እዩ ዘሎ። ብራውዘር ከዓ እዚ ኢንተርኔት በዓል ጉግል ክሮም፣ ኢንተርኔት ኤክስፕሎረር፣ ፋየርፋክስ ዝበሃል ኣሎ፣ ኦፕራ ዝበሃል ኣሎ። እዚአን እተን ዓበይቲ ዓበይቲ እምበር ካልእ እውን ኣሎ። ብኡ ክፈተልካ ክእል ማለት እዩ እቲ PDF። በዓል ማይክሮሶፍት ወርድ ገለ መለ ግን ኣይክፈተልካን እዩ ብብራውዘር። ሕጂ ብሕልፊ ሕጂ ድማ ዳርጋ ኩሉ ብራውዘር ይኸፍተልካ ኣሎ። ቅድሚ ሕጂ እታ ፕሮግራም ዳውንሎድ ግበራ ትብለካ ነይራ። ሕጂ ግን እታ ብራውዘር ባዕላ ትኸፍተልካ ነቲ PDF፣ ኣማዕቢሎሞ ማለት እዩ። ኦኬ፣ እዚኣ ድማ ቀፂልና ድማ ክትፍርመሉ እውን ትኽእል። ሕጂ ንኣብነት ምሽ መፂኻ ፈርም ገለ ብሉኻ፣ ናይ መንግስቲ ኮይኑ ናይ ሸሪካ ኮይኑ ገለ ኮይኑ፣ ሕጂ ግን ብኢሜይል ዝሰዱልካ እቲ ዶኩሜንት ማለት እዩ። PDF ገይሮም ፈሪምካ ስደደልና ብሉኻ። ሕጂ ከምኡ ክእለት ኣለዎ እቲ ዶኩሜንት ማለት እዩ። ማዕኑ ፅቢቑም ድማ የብልዎ ኣለዉ፣ የማዕብልዎ ኣለዉ። ሕጂ ግን ኣብኡ በፂሖም ኣለዉ። ፈሪምካ ትሰደሎም ሽዑን ሽዑን፣ ዋላ ቴሌፎን እንዳተዛረብካ ሓደ ሰብ ንኣብነት ካብ ብቡስጣ ዝሰደልካ እታ ወረቐት ፈሪምካ ስደደለይ ገለመለ ካብ ዝብለካ፣ ሽዑን ሽዑን ብPDF ዝሰደልካ፣ እንዳተዛረብካ ከለካ ምስኡ ፈሪምካ ሽዑን ሽዑን ትሰደሉ ብኢሜይል ማለት እዩ። ኢሜይል ወላ ብቴሌፎንካ። ሕጂ ንስኻ ከም ዝፈረምካያ ገለ ከመይ ኢሎም ይፈልጡ? ጠብዓን ኣለዎም መንገዲ ማለት እዩ። ብቴሌፎንካ እንድሕር ኮይኑ ፍሉጥ እዩ፣ ትምዝግቦ እያ ኩሉ ቴሌፎንካ ናትካ ከም ምዃኑ፣ ምሳኻ ከም ዝነበረ እታ ቴሌፎን ገለ ዕለቱ ገለ ኩሉ ትምዝግቦ እያ። ፀገም የለን ማለት እዩ። ሕጂ እዛ ኣኽር ድማ እዚኣ መጨረሽታ ሕጂ በፂሕና ኣለና። እዚኣ ከመይ ጌርካ ዳውንሎድ ትገብሮ፣ ከመይ ጌርካ ትጥቀመሉ እቲ ብራውዘር፣ ኖ ኖ ሶሪ፣ እቲ PDF ከመይ ጌርካ ዳውንሎድ ትገብሮ፣ ከመይ ጌርካ ትጥቀመሉ። ኦኬ፣ ሕጂ እንታይ ንግበር? ከም ዝበልናዮ ሓንሳ ሓንሳ ኢኻ ድልየካ ምሽሙ ገሊኡ ዶኩመንት ትብለካ እምበር እንድሕር ብብዙሕ ክትከፍቶ ትኽእል ኢኻ። ሕጂ ኩሉ ዳርጋ ብዙሕ ከም ዝበልኩ መብዛሕትኡ ሰብ ኢንተርነት ዝጥቀም ስለ ዘሎ ሕጂ ብመንሽሙ እዩ ዝብል ማለት እዩ። ብኢንተርነት ዝጥቀም ስለ ዘሎ ብብራውዘር ከፍቶ እዩ። ግን እንተዘይኮይኑ ግን ኣብ ኮምፒውተርካ ክትከፍቶ ናይ ስራሕካ እንድሕር ሰዲዶምልካ፣ ናይ መንግስቲ ገለ እንድሕር ሰዲዶምልካ ክትከፍቶ እንድሕር ደሊ ኮንካ፣ ኣብ ምሽሙ ኮንካ ኣብ ኮምፒውተርካ ኮንካ እታ ምሽሙ እታ ፕሮግራም ተድልየካ ማለት እዩ። እታ ፕሮግራም ከመይ ጌርካ ዳውንሎድ ትገብራ እስኪ ንርኣይ። ሕጂ ንርኣይ እስኪ ንኺድ፣ ኣብ ምሽሙ ንኺድ፣ ኣብ ኢንተርነት ኣብ ብራውዘር ንኺድ፣ ኣብ ጉግል ክሮም እሞ ንኺድ፣ ኣብ ኢንተርነት ንኺድ። ሕጂ እቲ PDF በብዓይነቱ እዩ ዘሎ፣ ግን እታ ብዙሕ ሰብ ዝጥቀመላ ኣዶቢ ወይ ድማ ዝኾነ PDF ኢልና PDF ዳውንሎድ ንበላ። ኣብዚ ዳውንሎድ ኢልናያ እቲ PDF። ሕጂ እንታይ ይብሉና ኣለዉ ኣብዚ? ኢንስቶል PDF ፍሪ ዳውንሎድ፣ ዳውንሎድ ጌርካሲ ፍሪ። ጠብዓን መን እዮም እዚኣቶም ግን? ኣዶቢ እቲ ዝበለፀ እዩ። ኣዶቢ ትሕሸና፣ እዚኣ ትሕሸና። ሕጂ ነዚኣ እንታይ ንብላ? ኣክቹዋሊ ፍሪ ደይ ንብላ እኔ ኣለኩም፣ ፍሪ ንበላ። ምክንያቱ ይኽፈል እዩ ድማ ይሽየጥ ኣሎ። እቲ ብዙሕ ትሰርሕ፣ እዚ መንበቢ ጥራሕ እምበር እቲ ብዙሕ ትሰርሓሉ ታሽሚ እዩ፣ ይሽየጥ እዩ። እዚ ናይ ዶኩመንት ከምዚ ሳይን ተፈርመሉ ንሰብ ገለ መለሱ ይሽየጥ እዩ ማለት እዩ። እቲ ደይሽየጥ ድማ መንበቢ ጥራሕ ይጠቕመካ፣ መርኣይ ጥራሕ ይጠቕመካ እምበር ዳርጋ ዋላ ሓንቲ ካልእ ነገር ብዙሕ ነገር ክትገብረሉ ይትኽእል ኢኻ። ኦኬ፣ PDF ሪደር ኣብዚኣ ምስ ከድና ታሽሙ ትብለና ኣላ፣ continue to US site። ኦኬ ኦኬ፣ ኣዶቢ ኣክሮባት እያ ትበሃል እታ ኔለት፣ ኣዶቢ ኣክሮባት ሪደር ትበሃል። ሕጂ እንታይ ንብላ? ዳውንሎድ ንብላ ኣብዚ። ሕጂ እንታይ ንገብር? ነዚኣ ዳውንሎድ ጌርና ነእትዋ ማለት እዩ፣ ኢንስቶል። ሕጂ እንታይ ይብሉ ኣለዉ ኣብዚ? ብጥርሑ ስለ ዝቡኻ ስለ ዘለዉ እዚታት ክነእትወልካ ኢና ሶፍትዌራት ትብሉካ ኣለዎ። ካልእ ኣይንደሊን ንብል፣ ኣይንደሊን ነልግሶ ማለት እዩ። እዚኦም ካምፓኒ ጠብዓ ንኸፍልዎም እዮም ንዓቶም፣ እዚ ምሳ ናትኩም ስእትውልና እብልዎም። እዚ ግን ኣይንደሊን ማለት እዩ። ዳውንሎድ ኣክሮባት ሪደር። ሕጂ ክልተ ኣለዋ። እዚኣ ድማ ትሽየጥ እያ ማለት እዩ። እዚኣ ትራያል ትብል ዘላ ትራያል መፈተኒ ማለት እዩ። ን30 መዓልቲ ወላ ን10 መዓልቲ ገለመለ ቡኻ። ፕሮ እያ ትበሃል እዚኣ። ፕሮ ትሽየጥ እያ። ክንደይ 200 ወላ 300 ትኸውን ዋጋ። እዚኣ ድማ እዛ ኣክሮባት ሪደር ድማ መንሽም እያ፣ ፍሪ እያ ማለት እዩ። ነዚኣ ዳውንሎድ ምስ ገበርና ዳውንሎድ ትገብር ኣላ። ሕጂ ዳውንሎድ ትገብር ኣላ፣ ባዕላ ኢንስቶል ትገብር ትኸውን። ወላ እንዳገበረት ኮላ ኦኬ ኣብዚ ትገብር ኣላ ማለት እዩ። ንሄለት ኣብዚ ሕጂ ወዲያ ማለት እዩ። ዳውንሎድ ጌራ ወዲያ፣ ገና ኢንስቶል ኣይጀመረትን ኣላ። ሕጂ ንዓ ንፀቕጣ ነታ መንሽሙ። ሕጂ ኢንስቶል ሕጂ ብሕልፊ ሕጂ ቀሊሉ ማለት እዩ። ባዕልኻ ፅቕጥ ምስ ኣበልካ ባዕላ ትጅምር ኢንስቶል። ምፅቃጥ ጥራሕ እዩ ዘድልየካ። ኣብቲ ፋይል ምኻድ ገለመለ ቅድሚ ሕጂ ትኸይድ ኣብቲ ፋይል ትረኽባ ቤላ ኣበያ ደላ ኣበያ ዳውንሎድ ጌራቶ ከይድካ ካብኡ ፀቕጣ ገለ። ሕጂ ግን ኣሽሙ ገይሮሞ ዳውንሎድ ኣብዚ ባዕላ ትገብር፣ ንዓ ፀቕጣ ተእትወልና ኣላ። ሕጂ ዳውንሎድ ትገብረላ ወመንሽሙ ከዓ ትገብረላ፣ ኢንስቶል ትገብረላ ብሓንሳእ ጌራ። ቅድሚ ሕጂ እንታይ ትገብር ነይራ? መጀመርያ ዳውንሎድ ትገብሮ፣ ሽዑ ኢንስቶል ትገብሮ። ሕጂ ግን ኢንተርነት ኩሉ ሰብ ኮኔክሽን ፅቡቅ ስለ ዘለዎ ንእሽተይ ፋይል መጀመርያ መጀመሪት ትኸውን ዳውንሎድ ትገብሩልካ፣ ንዓ ምፀቐጥካያ ሽዑ እሳ ባዕላ ከይዳ ኩሉ ትፈልጥ እያ ማለት እዩ። ዳውንሎድ እናገበረትካ ኢንስቶል ትገብረልካ። ሕጂ ከምኣ ትገብር ኣላ ማለት እዩ። ኦኬ፣ ዳውንሎድ ምስ ወደአት ኢንስቶል ትገብሮ እያ ባዕላ። ኦኬ፣ እዚኣ እንዳበልና ከለና እንዳገበረት ኮላ እዚኣ ንቕፅል ማለት እዩ። ንሕና እዚኣ ደርስ ኣብዚኣ ወዲእና ኣለና ማለት እዩ፣ ቀዳመይቲ ደርስ።